ስሞል ቢዝነስ ዲጂታል ማርኬቲንግ ብከመይ መልክዕ ይጠቅም ክነግረኩም። ስሞል ቢዝነስ መብዛሕትኡ ግዜ ንኣብነት ስሞል ቢዝነስ ዝበሃሉ እንዳ ኮስሞቲክስ ክኾን ይኽእል፣ እንዳ ቡቲክ ክኾን ይኽእል፣ ክዳውንቲ መሸጢ ኦር ኤና ዓለባ መሸጢ ክኾን ይኽእል፣ ናይ ባህላዊ ክኾን ይኽእል ኦር ዘመናዊ ካልኦት ዓይነታት ሰርቪስስ ክኾኑ እንዳ ቡና፣ ጁስ ኦር ቁርሲ ቤት፣ ክሊኒክ ንእሽተይ ክሊኒካት ክኾኑ ይኽእሉ። ልዚኦም ሲ ዲጂታል ማርኬቲንግ ብጣዕሚ ሃመይ ዝጠቕሞም ክነግረኩም። ምክንያቱም እዚኦም እዮም ዝሽወዱ። መብዛሕትኡ ግዜ ስሞል ቢዝነስስ ዝበሃሉ ኣብ ዲጂታል ዓለም ፕሬሰንስ የብሎም ወይ ቪዚቢሊቲ የብሎም። ምክንያቱም መብዛሕትኡ ግዜ ልጋገ ሰብ እንታይ እዩ ዲጂታል ማርኬቲንግ ለድልዮ ሲል ንዓበይቲ ትካላት እዩ ዝሓስብ። ዓበይቲ ትካላት እዮም ፔጅ ክህልዎም ዝኽእል፣ ናይ ፌስቡክ ፔጅ ክህልዎም ዝግባእ እዩ ዝሓስብ መብዛሕትኡ ሰብ ኣብ ቲክቶክ ዓበይቲ ትካላት ዓበይቲ ቢዝነሳት እዮም ኣካውንት ክህልዎም ዝግባእ እዩ ዝሓስብ፣ ወይ ሌላ ኣብ ኢንስታግራም ኦር ኤኒ ሶሻል ሚድያ ማለት እዩ። ግን ብዋናነት ሶሻል ሚድያ ክጠቅም ዝኽእል ንዞም ስሞል ቢዝነስስ እዩ። ሓደ እንዳ ኮስሞቲክስ ዝሰርሕ ሰብ ኦር ትሰርሕ ጓል ኦር እንዳ ዓለባ ዘለዋ ሓደ ሰብ ኦር ሓንቲ ጓል ኦር ዝኾነ ሰርቪስ እንዳ ቡና ዘለዋ ሓንቲ ሰርቪስ ጓል ኦር ክሊኒክ ዝህቡ ሓኻይም ኣብ ሶሻል ሚድያ ፕሬሰንስ የብሎም። ባዕሎም ኣብ ሶሻል ሚድያ ኣለው። ባዕልኹም ሲ ኣብ ሶሻል ሚድያ እኒኹም፣ ኣብ ፌስቡክ እኒኹም፣ ኣብ ኢንስታግራም እኒኹም፣ ኣብ ቲክቶክ እኒኹም። ቢዝነስኩም ግን ኣብ ሶሻል ሚድያ የለይ። ናይ መብዛሕትኹም ቢዝነስ ኣብ ሶሻል ሚድያ የለይ፣ ፕሬሰንስ የብሉ፣ ቪዚቢሊቲ የብሉ። ካብኹም ላዕሊ እንዲያውም ክህልዎ ዝግባእ እዚ ቢዝነስ እዩ። ንምንታይ ኢኹም ፔጅ ላይ ትፈጥሩ ኣብ ፌስቡክ ኣትኹም? ንምንታይ ኢኹም ፔጅ ላይ ትፈጥሩ ኣብ ኢንስታግራም? ንምንታይ ኢኹም ኣካውንት ላይ ትፈጥሩ ኣብ ቲክቶክ? መብዛሕትኡ ግዜ ሕሰብዎ መብዛሕትኡ ሰብ መብዛሕትኡ ከስተመርኩም ኣብ ፌስቡክ ልውዕል ተኮይኑ፣ መብዛሕትኡ ከስተመርኩም ኣብ ኢንስታግራም ድሕር ልውዕል ኮይኑ፣ መብዛሕትኡ ከስተመርኩም ኣብ ቴሌግራም ልውዕል ተኮይኑ ኣብ ሕድሕድ ፕላትፎርም ንስኹም ላይ ኣለኹም ምክንያት እንታይ እዩ? ኣበይ ኮንኩም ዳትሸጡ? ሎሚ ከቀሪቡ ኣብ ዓዲ ሓቂ ከይድካ ዕዳጋ ምግዛእ ኦረድ ላቀረዩ መፂኒ ሎም ወይ ሌለ ምህላውካ ባዕሉ ኣብ ሶሻል ሚድያ ምህላውካ ወይ መፂ ዋላ ገዛካ ተኮይኑ ሎኬሽን ካለ የለ ኣብ ጉግል ቢዝነስ ፕሮፋይል ኩ የለካ። ስለዚ ኣብ ጉግል ፕሮፋይል ለኩ ሎኬሽን ለመፅኻ ቢዝነስ እኒአኒ ክትብል ብጣዕሚ መሕፈሪ እዩ። ሎሚ ዲጂታል ማርኬቲንግ ብጣዕሚ ለገልግለኩም ለጠቅመኩም ለኣኹም ኣቶም ቢዝነስ ኦውነር ዝበሃሉ ሰባት ማለት እዩ። እስኹም ኣብ ፌስቡክ እኒኹም ቢዝነስኩም የለ ፕሊስ ካብዚ ጀሚርኩም ፔጅ ፍጠሩሉ ንሕድሕድ ቢዝነስኩም ዋላ ንእሽተይ ትኾን ፔጅ ፍጠሩ፣ ፔጅ ክሪኤት ግበሩ። ኣብዚ ፔጅኩም ብዛዕባ ምህርታትኩም ለለኩም ምህርታታት ፖስት ግበሩ። ሎኬሽን ይሃለወኩም፣ ኣድራሻ ይሃለወኩም። ድሕሪኡ ከስተመርኩም ኣብኡ ስለሎ ኣብኡ ሪኡ ላባኹም ክመፅእ እዩ። ብጣዕሚ ፖቴንሻል ከስተመር ክተጥርሉ ትኽእሉ ፕላትፎርም ተሃልዩ ሶሻል ሚድያ እዩ ማለት ኢሎም። ዲጂታል ማርኬቲንግ ሞር ለኣኹም ብምንታይ ይፈጥሩ ለኣኹም ይሕግዘኩም መስሊኩም ሓደ ትረስት ቢውልድ እንትትገብሩ ይሕግዘኩም ማለት እዩ። ኮንሲስተንትሊ ምስ ከስተመርኩም ንክትጋነዩ ይሕግዘኩም። ሎሚ ናይ ቲክቶክ ማርኬቲንግ እኒኦ፣ ናይ ፌስቡክ ማርኬት ፕሌስ እኒኦ፣ ናይ ኢንስታግራም ማርኬቲንግ እኒኦ፣ ናይ ቴሌግራም ማርኬቲንግ እኒኦ፣ ናይ ጉግል ማርኬቲንግ እኒኦ። ስለዚ ኣብ ሕድሕድ ፕላትፎርም ኣብ ሕድሕድ ሶሻል ሚድያ ፕላትፎርም እንድሕር ዘለኹም ኮይንኩም ተሓቢእኹም ኣለኹም ማለት እዩ። ንስኹም ብቻ ኣብ ቲክቶክ ስክሮል ላገብርኩም ትዕለኹም ቢዝነስኩም ግን የለይ። ስለዚ ኣብ ቲክቶክ ምፁ፣ ቲክቶክ ኣካውንት ይሃልዎ ቢዝነስኩም፣ ኣብኡ ዝኾነ ኮንተንት ክሪኤት ላገብርኩም ፖስት ግበሩ። ካብኡ ድሓር ከስተመር ቢውልድ ግበሩ፣ ብራንድኩም ቢውልድ ግበሩ፣ ትረስት ቢውልድ ግበሩ። ድሕሪ ትረስት ለለ ከስተመር መፅእ ክገዘኩም እዩ።